ንባብ መጽሓፍ ቅዱስ መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 1 ጳውሎስ ብፈቃድ አምላኽ ሐዋርያ ክርስቶስ ኢየሱስ ነቶም ኣብ ኤፌሶን ዘለዉ ቅዱሳንን ብክርስቶስ ኢየሱስ እሙናትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና አምላኽን አቦ ጎይታና ኢየሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብውኡ ዝሓረየና በቲ ፍቁር ብውኡ ዝጸገወና ንውዳሴ ክብሪ ጸጉኡ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብውኡ ብደሙ ምድሓን ማለት ከምቲ ሃብቲ ጸጉኡ ሕድገት ሓጢአት ኣሎና ከምቲ ብውኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልአት ዘመናት መጋብነቱ ኣብ ሰማይን ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክትቕለልሲ ብኩሉ ጥበብን ብኩሉ ኣእምሮን ነዚ ጸገኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳብ ዝገብር ቀደም እተመደብና ነቲ ዕድል ርስቲ ብውኡ ረኸብናዮ። ንስኻትኩምውን ብውኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ስለዚ ከዓ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ብጸሎተይ እናዘከርኩኹም ከየብኮርኩ ስለኹም ኣመስግን ኣለኹ። ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብይ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ከዓ ኣብ ትሕቲ ኣእጋሩ ኣግዝኦ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ከዓ ስጉኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ምዕራፍ 2 ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኩላትና ከዓ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጣዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩ ምስኡ እውን ኣተስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸጉኡ ብክርስቶስ ኢየሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን።
ፍጥረቱ ኢና እሞ ነቲ ኣምላኽ ክንመላለስሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ስለዚ ከዓ ኣቶም ኣሕዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይ ግዝረት ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነታ ኪዳን ተስፋውን ኣጋይሽ ትፅቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቶም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ኸልካሊ ቀፅሪ እውን ዘፍረሰ ሰላምና እሞ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስጉኡ ስዒሩ ብመስቀል እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቑን። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንፃ ጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነፁ ኣለኹም። ምዕራፍ 3 ስለዚ ኣነ ጳውሎስ ምእንታኹም ኣሕዛብ ናይ ኢየሱስ ክርስቶስ እሱር ቀደም ኣሕፂረ ከም ዝፀሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስሌኻትኩም እተዋህበኒ መጋብነት ጸጋ ኣምላኽ ሰሚዕኩምዎ እንተኾንኩምሲ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳኑን ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ማለት ኣሕዛብሲ መዋርስቲ ሓደ ስጋ ብወንጌል እውን ኣብ ኢየሱስ ክርስቶስ መማቐልቲ ተስፋ ከም ዝኾኑ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ልጥቕ ንዝብል እቲ ዘይምርመር ሃብቲ ክርስቶስ ንኣሕዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለዓለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኩሎም ከብርሃሎም ተዋህበኒ። ኣምላኽ እታ ብዙሕ ዝዓይነታ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ኸፍልጦም ከምቲ ብክርስቶስ ኢየሱስ ጎይታና ዝገበሮ ናይ ዘለዓለም ምኽሩ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታው ብኡኡ ኣሎና። ስለዚ ክብረትኩም እዩ እሞ በቲ ምእንታኹም ዝበፅሐኒ ፀበባይ ከይትስልክዩ እልምነኩም ኣለኹ። ምእንቲ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስምዕ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪድኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ካብ ዘለዓለም ንዘለዓለም ንኩሉ ውሉድ ወለዶታት ኣብታ ማሕበር ብክርስቶስ ኢየሱስ ንውኡ ክብሪ ይኹኖ ኣሜን። ምዕራፍ 4 ደጊም ኣነ እሱር ብጎይታ ነቲ እተፀዋዕኩምሉ ጽዋዓ ቡቕዓት ኮንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተፃወርኩም
ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ከምቲ ብሓንቲ ተስፋ ጽዋዕኩም እተጸዋዕኩም ድማ ሓደ ስጋን ሓደ መንፈስን እዩ ሓደ ጎይታ ሓንቲ እምነት ሓንቲ ጥምቀት እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣብ ኩሉን ንሱ እዩ ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂቡ እዩ ስለዚ ከዓ ናብ ላዕሊ ምስ ደየበ ምርኮ ማረኸ ንሰቡን ውህበት ሃበ ይብል እዚ ደየበ ዝብል ድግና ናብቲ መዓሙቕ ክፍሊ ምድርውን ምውራዱ እንተዘይኮይኑስ እንታይ ማለት እዩ እቲ ዝወረደ ንኩሉ ምእንቲ ክመልእ ልዕሊ ኩሉ ሰማያት ዝደየበውን ንሱ እዩ ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኩል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት ገሊኦም ድማ ነቢያት ገሊኦም ከዓ ወንጌላውያን ገሊኦም እውን ጓሶትን መምሃራንን ክኾኑ ሃበ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቆልዑ ምእንቲ ኸይንኸውንሲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበል ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝርከብ እምበኣርሲ ከምቲ ኣሕዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል ብጎይታ እውን እምስክር ኣሎ ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ድንዙዛትን ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን እታ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተምሂርኩምዋን እንተኾንኩምሲ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ ስለዚ ከዓ ንሓሶት ንዮ በልዎ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ኮርዩ ሓጢኣት ከዓ ኣይትግበሩ ኣብቲ ኹራኹም ፀሓይ ኣይትዕረብኩም ንዲያብሎስ ከዓ ስፍራ ኣይትሃብዎ እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዊ ይፅዓር እምበር ደጊምሲ ኣይስረቕ እቲ ንሰማዕቱ ንበረኸት ዝኸውን ንምህናፅ እውን ዘየድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉሂቦ ብዘሎ መሪርን ነድርን ኩራን ታዕታዕን ፀርፍን ምስ ኩሉ ክፍኣት ዘበለ ካባኻትኩም ይርሓብ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላዋህትን ተዳናገጽትን ኮይንኩም ይቕረ ተባሃሃሉ ምዕራፍ 5 ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ከምቲ ክርስቶስ ዘፍቀረኩም ነፍሱን መባእን መስዋዕትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ ከምቲ ንቅዱሳን ዝግብኦም ምስጋና ደኣ እምበር ምንዝርናን ኩሉ ርኽሰትን ወይስ ስስዐ ከቶ ኣይሰማዕኩም ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛውን ኣይሰማዕኩም ኣመንዝራ ዘበለ ወይ ርኹስ ወይ ስሱዕ ንሱ ድማ መምለኽ ጣዖት ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም ብሰሪ እዚ
ኣብቶም ደቂ ዘይምእዛዝ ቁጣ ኣምላኽ ይወርድ እሞ ሓደ እኳ ብኸንቱ ዘረባ ኣየስሕትኩም እምበኣርሲ ምሳታቶም ሕብረት ኣይሃለኹም ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም ንጎይታ ዝሕጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ ግን ሕዎም ዳ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ እቲ በኣኣቶም ብሕቡእ ዝግበር ንምዝራብ እኳ ነውሪ ግናኸ እቲ ግሁድ ዘበለ ንሱ ብርሃን እሞ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ ስለዚ ኸ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ ክርስቶስ ከ ከብርሃልካ እዩ ይብል እምበኣርሲ ቅንያቱ ክፉእ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ምእንትዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኾኑ ዝርገት ኣለዎ እሞ ወይኒ ኣይትስከሩ ናኸ መዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኒኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሰዕ እናመስገንኩምዎ ንሓድሕድኩም ብፍርሃት ክርስቶስ እዙዛትኩም ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስግኡ ከዓ እዩ ሰብኣይ ከዓ ርእሲ ሰበይቱ እዩ እሞ ኣተን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዞም ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኩሉ ይተኣዘዞም ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ኸቆማ ኢሉ ርእሱ በጃኣ ሃበ ሰብኡቱን ከምኡ ነተን ኣንስቶም ከም ስግኦም ገይሮም ከፍቅርወን ይግብኦም እዩ ሰብ ንስግኡ ይምግቦን ይካናኸኖን እምበር ሓደ እኳ ዝጸልኦ የልቦን ኣካላት ስግኡ ስለ ዝኾንና ክርስቶስ ከምኡ ንማሕበሩ ይካናኸና ኣሎ ስለዚ ሰብኣይ ኣቡኡን ኣዲኡን ሓዲጉ ምስ ሰበይቱ ይለግብ ክልቲኦምን ሓደ ስጋ እዮም ዝኾኑ እዚ ምስጢር እዚ ዓብይ እዩ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ ንስኻትኩም እውን ከምኡ ነፍሲ ወከፍኩም ነታ ሰበይቱ ከም ነፍሲ ገይሩ የፍቅራ እታ ሰበይቱ እውን ንሰብኣያ ይፍርሃዮ ምዕራፍ 6 ኣቶም ውሉድ እዚ ቅንዑ እሞ ንወለድኩም ብጎይታ ተኣዘዝዎም ኣቦኻን ኣዴኻን ኣኽብር ጽቡቕ ክኾነልካ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕቢዎም እምበር ኣይትኾርይዎም ኣቱም ግዙኣት ነቶም ብስጋ ጎይቶትኩምሲ ብፍርሃት ብምንቅቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም ከም ግዙኣት ክርስቶስ ኮይንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር ንሰባህ ከም እተብሉ ብገጽ ርኤ ኣይኮነን ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ ባርያ ኾነ ጭዋ ኾነ ነፍሲ ወከፍ ሰናይ ዝገበረ ካብ ጎይታ ከም ዝቕበሎ ፍለጡ ኣቱም ጎይተት እውን ከምኡ ግበርሎም እቲ ጎይቶኦምን ጎይታኹምን ኣብ ሰማይ ምህላው እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ምፍርራህ ሕደጉ ብዝተረፈ ኣሕዋተይ ብጎይታን ብጽንዓት ሓይሉን በርትዑ እቲ ቕልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቁዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ስለዚ በተኣኪቲ መዓልቲ ምቁዋም ምእንቲ ክትክእሉ ኩሉ ምስ ኣስለጥኩምን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ ደጊም ሕቆኹም ብሓቂ ተዓጢቅኩም ድርዒ ጽድቂ እውን ተኸዲንኩም ቁሙ ነዚ ናይ ወንጌል ሰላም ምድላው ኣብ ኣጋርኩም ከም ኣሳእን ኣእቲኹም ደው በሉ ምስናይ ዝኹሉ ነቲ ናይ ክፉእ ርሱን መንትግ
زبلة كتدفئلو اتخؤلو والتا أمنت العلو ناي مدحان قرع رأسي أأتو ناي منفس سيفون مالت الأملاخ حازو بكل صلاتن لمانون كل ساعة منفس الناس الليكم أمو مسنا يزون بكل الناس تتأممكم سلو كلهم قدسان بصلات نقحو مأنتايون أفي مسكفتكس نتي مستير وانجيل بتبعت كنجر قالك وهابني بزعبوء بمقح التأثركو لوخ يأمو كم زقباني كوينة نمزرب وقو كتبع تسأليو لي جناخة نسخاتكم هلواتي كمي كم زلقو ما انت تفلتو فكيكوس اتي فكور حوين بويتاون امون اقلقالن كله كنقركم ورينا ما انت تفلتون لبكم كتانانا عن ايه نابخاتكم سلفكو سلامن فقرن مسئمنت هاب اجزاء بهرابونان هاب بويتانا يسوس كريستوسن نحوات يكون مستوم نقويتانا يسوس كريستوس بزي حلف سفقروا كلهم تسأقا يكون